ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብቅዋም ትዳነ። ካልኣይ ሓበሬታ ብዛዕባ ሰላማዊ ሰልፊ ጀኔቫ 31 ነሃሰ 2018። ኤርትራውያን ኣይንድመር ኣይንጎድል። ከምቲ ኣብ ፈላሚ ጻውዒት ብቕድሚ ትማሊ ሰሉስ 24 ሓምለ 2018 ዝተገልጸ፣ እዚ ኤርትራውያን ኣይንድመር ኣይንጎድል ብዝብል ኣርእስቲ ልኡላውነት ሃገርና ኤርትራ ብውልቀ መላኺ ኢሳያስ ኣብ ዋጋ ዕዳጋ ብምእታዉ ዝነደረ ሓፋሽ ኤርትራዊ ህዝቢ ብህዝቢ ዘበገሶ ክልተ ቀንዲ ዕላማታት ዘለዎ ሰፊሕ ሰላማዊ ሰልፊ ን31 ነሃሰ 2018 ኣብ ጀኔቫ ክካየድ እዩ። ሓደ ካብቶም ክልተ ቀንዲ ዕላማታት ናይዚ ሰላማዊ ሰልፊ ደርማስ ሰላማዊ ሰልፊ ብምክያድ ህዝቢ ኤርትራ ደላይ ሰላም ምዃኑ ምንጽብራቕ፣ እቲ ን27 ዓመታት ብዓመጽ ስልጣን ገቢቱ ዘሎ ሕጋዊ ውክልና ዘይብሉ ውልቀ መላኺ ኢሳያስ ምሕንጻጽ ዶብ ኣየድልን እዩ ብምባል ብዋጋ ናጽነትን ልኡላውነትን ኤርትራ ሃገርና ምስ መራሕቲ ኢትዮጵያ ዘካይደ ዘሎ ብጉልባብ ሰላም ተሸፈነ መስርሕ ንውልቃዊ ጥሙሑን ውዲቱን እምበር ረብሓ ህዝቢ ኤርትራ ከም ዘይውክል ምቅላዕን ምኹናንን፣ መንግስቲ ኢትዮጵያ ንስምምዕ ኣልጀርስን ውሳኔ ኮሚሽን ዶባትን ንምቕባል ዝወሰዶ ስጉምቲ ኣወንታዊ እኳ እንተኾነ፣ እቲ ሕጋዊ ውክልና ህዝቢ ኤርትራ ዘይብሉ ውልቀ ምልካዊ ስርዓት ኢሳያስ ብኢደ ወነኑ ዘካይዶ ዘሎ ዘይወግዓዊ ውክልና ሰላምን ስምምዓትን ነባርነት ከም ዘይብሉ ምዝኽኻር፣ በንጻሩ ሕጋዊ ውክልናን ሰፊሕ ተሳታፍነት ህዝቢ ኤርትራን ዘውሕሶ ጥጡሕ ሰላም ከናዲ ምምሕጻን፣ ፖለቲካውን ሃይማኖታውን ፍልልያትና ብዘየገድስ ኣብ ልኡላውነትን ናጽነትን ሃገርና ኤርትራውያን ሓደ ድምፂ ሓደ መርገፂ ከም ዘለና ብምንጽብራቕ ማሕበረሰብ ዓለም ናይ ዓይኒ ምስክር ከም ዝኸውን ምግባር ክኸውን ከሎ፣ እቲ ካልኣይን ወሳንን ዕላማ ናይቲ ሰላማዊ ሰልፊ ነዚ ንህላዊ ሃገርና ኤርትራ ኣብ ፈተነ ኣእትዩ ዘሎ ህጹጽ ኩነታት ዝገጥም ንዲያስፖራ ኤርትራውያን ብሓደ ድምፂ ዝውክል ካብ መላእ ዓለም ዝተወከለ ግዝያዊ መሪሕነት ምምራጽ፣ እቲ ካብ ውድበይ ውድብካ ማሕበረይ ማሕበርካ ወጻኢ ዝምረጽ ኣካል ነቶም ግዜ ዘይሂቡ ንህላወን ቀጻልነትን ሃገርና ኤርትራ ዝፈታተኑ እዋናውያን ዕማማት እናሰላሰለ ብደረጃ ህዝባዊ ባይቶ ወይ መንግስቲ ኣብ ስደት ሕጋዊ መሪሕነት ዝቖመሉ መስርሕ ከካይድ ካብ ሰልፈኛታት ተልእኾ ከም ዝወስድ ምግባር፣ እቲ 31 ነሓሰ ኣብ ጀኔቫ ኣብ ዝተኻየደ ሰፊሕ ሰላማዊ ሰልፊ ዝተመርጸ ኣካል ንጽባሒቱ ኣብ ባሕቲ መስከረም ዕለተ ምጅማር ብረታዊ ተጋድሎ ኤርትራ ኣብ ጀኔቫ ተራኺቡ ነቲ ብሰልፈኛታት ዝተዋህቦ ማዕረ ማዕረ ምዕቃብ ናጽነት ሃገር ኣብ ኤርትራ ሕጋዊ ስርዓት ዝትከለሉ መስርሕ ናይ ምቅልጣፍ ግዝያዊ ተልእኾ ብጽፉፍ ውጥን ስራሕ ኣብ ተግባር ከውዕሎ ምዃኑ ብኣዋጅ መብጽዓ ብምእታው የጠቓልል። ነዚ ክብ ኢሉ ብሓፈሻዊ መንገዲ ተጠቒሱ ዘሎ ሰፊሕ ሰላማዊ ሰልፊ እዋናዊ ዕላማ ንምዕዋት ኣብ ውሽጢ እዚ ሓደ ወርሒ ቅድመ ምድላዋት ንምግባር ምስ ኣወሃሃዲ ሓይሊ ዕማም ዝተሓባበሩ ወከልቲ ሃገራት በዚ ዝስዕብ መንገዲ ይውከሉ። ካብ ነፍሲ ወከፍ ሃገር ኤውሮጳ ክልተ ንጡፋት ይውከሉ። ካብ ነፍሲ ወከፍ ክፍለ ሃገር ኣሜሪካ ክልተ ንጡፋት ይውከሉ። ካብ ኣውስትራልያ ሰለስተ ንጡፋት ይውከሉ። ካብ እስራኤል ክልተ ንጡፋት ይውከሉ። ካብ ስዑድ ዓረብ ክልተ ሰባት ይውከሉ። ካብ ደቡብ ኣፍሪቃ ክልተ ሰባት ይውከሉ። ካብ ካልኦት ሃገራት ኣፍሪቃን ማእከላይ ምብራቕን ተበግሶ ዝወስዱ ንጡፋት ተሳታፍነቶም ብሓይሊ ዕማም ይውሰን። ዕማም ናይዞም ወከልቲ ክልተ እዩ። ቀዳማይ፣ ምስ ሓይሊ ዕማም ብምውህሃድ ኣብ ነፍሲ ወከፍ ሃገር ዘሎ ኣብ ልኡላውነት ኤርትራ ዝኣምን ኤርትራዊ ፖለቲካዊ መርገጺኡ፣ ውድቡ፣ ማሕበሩ ብዘየገድስ ሎሚ ዘይከተተ ብደው ከም ዝሞተ ብዝብል መንፈስ ኣብቲ ናይ ጀኔቫ ሰላማዊ ሰልፊ ክሳተፍ ጽዑቕ ጎስጓስ ምክያድ፣ ኣብ ኣሜሪካ ራሕቂ ኣብ ግምት ብምእታው ክሳተፉ ዝብገሱ ምትብባዕ፣ እቲ ዝተረፈ ድማ ነቲ ሰላማዊ ሰልፊ ብገንዘብ ከም ዝደጋገፍ ምግባር። ካልኣይ፣ ኣብ ልኡላውነት ኤርትራ ዝኣምን ኤርትራዊ ውልቀ ሰብ ይኹን ውዱብ፣ ፖለቲካዊ መርገጺኡ፣ ውድቡ፣ ማሕበሩ ብዘየገድስ፣ ኣብ ሓደ ሃገራዊ ኣኼባ ወይ ድማ በብኸተምኡ ኣብ ዝግበር ኣኼባ፣ ካብ ነፍሲ ወከፍ ሃገር ኣብቲ መሪሕነት ንምምራጽ ዝካየድ መስርሕ ከም ሕጹያት ዝቐርቡ ሰለስተ ወከልቲ የምርጹ። ኣብ ኣሜሪካ ካብ ነፍሲ ወከፍ ክፍለ ሃገር ወይ ድማ ስቴት ክልተ ወከልቲ ይምረጹ። እቲ ብሰንኪ ራሕቂ ኣብቲ ኣብ ጀኔቫ ዝካየድ ሰላማዊ ሰልፊ ክሳተፍ ዘይክእል ደጋፊ ሰላማዊ ሰልፍን ምርጫ መሪሕነትን ተሳታፍነት ናይቶም ወከልቲ ብገንዘብ ከም ዝተሓባበር ምግባር። ሳልሳይ፣ ወከልቲ ሃገራት ምስ ሓይሊ ዕማም ብቐጻሊ ብምርኻብ ንኽልቲኡ ዕማማት ዝምልከት ጸብጻብ ገስጋስ ምልውዋጥ ነዚ ንምስላጥ፣ ወከልቲ ሃገራት እቲ ሓይሊ ዕማም ኣብ ዘመሓድሮ ናይ ፌስቡክ ግሩፕ ኣባላት ኮይኖም ሓሳባት ይህቡን ይቕበሉን። ሎሚ ዘይከተተ ብደዉ ከም ዝሞተ። ዓወት ንህዝባዊ ሰላማዊ ሰልፊ ጀኔቫ። ምልኪ ይፍረስ፣ ሕጊ ይንገስ። 26 ሓምለ 2018።